እዚ ክንወፅእ ግን ከምዞም ናይ በዓል ኣቦይ ሙሳ ዝኣመሰሉ ጀጋኑ ኣቦታት ሓርበኛታት ሓርበኛ ሰብኣይ ዝሲ ሓርበኛ ኣብዚ 26 ዓመት ሓርበኛ ሰብኣይ ሓርበኛ ደው ኢሉ ነዚኣን ድሕር ተንኪፍኩማ ክሞተለያ ኢሉ ከምኡ ዝብሎ ኣቦታት ስለተሰኣን እዩ ዝኩሉ በፂሕና ዘለና። ከምኡ ዝብሎ ኣቦታት ተዝሉ ሎም ንስ ክብ ስደት ኣይመሃለኽን ሎም ንስ ካብ ስደት ኣይመሃለኻን እዞም ኩሎም ኣብ ሲናይ እዞም ኩሎም ኣብ ፍቆድ እስር ቤታት እተን ኩለን እስር ቤታት ዘካርያስ ዝዝርዝርን ነበረ ሰሚዑኩም ኣንዲኹም ኣብ ምዕጢር ኣብ ዓዳ ኣቤቶ ውይዓ ኣዳርሰር ትራክቢ ማይስርዋ እዚ ኩሉ ቤት ትምህርትታት ምኾነ ነይሩ። ከምዚኦም ጀጋኑ ኣቦታት እንተዝህልዉ ነይሮም ከምዚኦም ጀጋኑ ኣቦታት ደው ኢሎም ንስለ ጓሎም ትዕመፅ ዘላ እንታይ እዮም ኢሎም እዚአ ናብ ዝመፃ ዘላ ኣስላሜን ደቅናን ዝኽልክለን ሰብ የለን ነዚኣስ ነዚኣ ዝሽፈና ዘላስ ዝኽልክለን ወላ ሓደ ሰብ የላን ኢሉ እንታይ ኮይኖም ዳቶም ካልኦት ኣቦታት ደቅና ሳዋ ከይደ ናይ ዕመፃን እዮ ዘይብሉ እንታይ ኮይኖም ዳቶም ካልኦት ኣቦታት ደቅና ሓንቲ ዓራት ተንፅፍ ሓንቲ ሻ ተፍልሕ ከምዚ ሂወት እንዳሓለፋ መፃየን እንዳተባላሸውን ከሎ እንታይ ኮይኖም ዓገባነ ጓልያ ሂብን እየ ዘይብሉ ዳ እንታይ ኮይኖም ከምኡ ዘይብሉ እዚ እቲ ናይ ብሓቂ ጅግንነት ኣብዚ ውሽጢ 24 ዓመት ዝተፈፀመ ናይ ብሓቂ እዞም ሰብኣይ ምስ ክብሮም እዮም ጠፊኦም ካብዚ ዓዲ ኣሲሮሞም ኣሎ እንታይ ክገብሮም ውይደኖ እቲ ገይሮሞ ዘለዎ ግን ቀሊል ነገር ኣይኮነን በቃ ዳስ እስዩ እቲ ታሪክ ዝነግረካ እቲ ሓቂ ትሰምዖ እስዩ ካብዚ ዝዓቢ ነገር ወላ ሓንቲ ነገር ወላ ሓንቲ ካብዚ ዝዓቢ ነገር የለን ንዕና ከም ህዝቢ ክነብር ተዳ ኮይና እቲ ኩናማ ኩናምኡ ሒዙ ሃይማኖት ከዓ ፓጋን ክትኮን ትኽእል ኢኻ ፓጋን ክትከውን ሃይማኖት ዘይብልካ ክትከውን ትኽእል ኢኻ ነቲ ናትካ መሰል ግን ክትከላኸለሉ ጥራሕ እዩ ዘለካ ደው ክትብለሉ ጥራሕ እዩ ዘለካ ከም ሕብረተሰብ ክትቅፅል ተዳ ኮይንካ እዚ እዩ። ስለዚ እዚ ናይ ኣቦና ሙሳ ተረኪቡ ዘሎ ሓንሳ ሞ ባተሪ ነዚኣ ኮምፒተር ባተሪ ታሽሙ ኮይናት ንላ እዚ ተፈጢሩ ዘሎ ዓብ ነገር እዩ ብሕፅር ዝበለ ካብዚ ዝዓቢ ነገር የለን ውች ናይ ብሓቂ ደስ ይበልኩም ቶም ኤርትራውያን ብከምዚ ከዓ ትጅመርቲ ንሕና እቲ ዝኾነ ኣብ ዓለም ዝመፅእ ሓደ ሰብ እዩ ትጅምሮ ተባዓት ይጅምርዎ እቶም ካልኦት ከዓ ይስዕብዎም እዚ ኣቦና ዝገበርዎ ግን ትዛዓበየ ተበግሶ ናይ ጀጋኑ ተበግሶ ናይ ኣናብስ ኣብ ሕብረተሰብ እቲ ሓንቲ ሂወት እዚ እያ እታ ትግበር እዚ እያ ሰብ ደቅኻ ድሕር ተወሲድካ ካብ ደቅኻ ዝዓቢ ነገር የለን ረኣይዎም እቶም ነስርዓት ዘገልግልዎ ዘለዉ ኣንስቶም ተኣሲሮም በዓል በየነ ርእሶም ሰበይቱ 16 ዓመት ሰናይ ደበሳ እያ ሰበይቱ ሰናይ ደበሳይ ንበየነ ርእሶም ኣብ ኬንያ ኣምባሳደር ዘሎ ሰናይ ደበሳ እያ ሰበይቱ 16 ዓመት ኣደደቁ ኣብ እስር ቤት እንዳነበረት ንከላ ኣምባሳደር ናይቲ ስርዓት ኮይኑ የገልግሎ ኣሎ ዓላ ዓብዱ ኣብኡ ተኣሲሩ ንዓመታት ከሎ ሚኒስትሪ ዜና ኮይኑ ዝዛረቦ ዝነበረ ብድዐ ትፈልጥዎ ኢኹም ሎሚ ከዓ ጓሉ ተኣሲራ ከላ ኣብ ገለ ኩርና ዓለም ተሸኩዑ ኣሎ ኣብ ዘመን ሂወቱ መዓሲ ክዛረበላ ዓላ ዓብዱ ነዛ ሽኮር ኢና ጓሉ ነዛ ሲሃም ትበሃል ሲ መዓሲ ኣብ ዘመነ ሂወቱ ሲ ንሲሃም ክዛረበላ ኣብተን ዘለዎ ሱሳ ዲና 4 ዓመታት ሲ መዓሲ ሓቂ ክዛረብ ኤን ወይ ሓንሳብ ሞ ክምለሰኩም እ ሓንሳብ ስኒ ይ ብዝኾነ እንታይ ትብል ዘለኹ መስለኩም ኣሕዋት እዚኦም ኣቦ ዝፈፀምዎ ዓብ ነገር እዩ ብጣዕሚ ዓብ ነገር እዩ ጅግና ኣቦዮም ከምዚኦም ጀጋኑ ኣቦታት ስለዘይሰዓብናዮም ከዓ ኣብ ፈቆዶ ጎዳጉዲ በልዮም ንሱ ናቶም ኣብ ፈቆዶ ጎዳጉዲ ምብላይ ከዓ ሎሚ ደቂደቆም ንዕኦም ኣብ ፈቆዶ ሲናይ ኣብ ፈቆዶ ማዓስከራት ኬድኩም ሲ ናብ ሸመልባ ደው ኢልኩም ምሕተቱ ናብ ሸመልባ ደው ኢልኩም ናብ ወዲ ሸገራብ ከመይ ነብር ኣሎ ኤርትራዊ ደው ኢልኩም ንዖም ሕተትዎም ኣብ በዓል ሸመልባ ንድሕር ኬድካ እቶም ኤርትራውያን ብውፃኣት እዮም ዝሞቱ ብውፃኣት ትፈልጡ ዲኹም ደምን ምጉሉን እንዳተሓለቡ ብውፃኣት ብቐዳማይ ሓደ ቆልዓዊ ዓሪፉ ክትሓትዎም ትኽእሉ ኢኹም ንበዓል ተክለ መዝገበ ወዲ 19 ዓመት ሓሚሙ ሕክምና ይረኸበ ናብኡ ሞይቱ ቲ ማዓስከር መይ ዓይነድ ገለ ትበሃል ወዲ 19 ዓመት ውፃኣት ሓሚሙ ደምን ምጉሉን እንዳተሓለበ ሕክምና ስለዘይረኸበ ኣብኡ ሞይቱ ማለት እዩ ከም ኣቦ ስለዘይብሉ ኣያ ስለዘይብሉ ኣያ ኮይኑሲ ንምንታይ ተሰዲዱ ኣብ መሰዲዩ ኣብ ሕቕፎ ድዩ ዘይመውት ኣብ ሕቕፎ ድዩ ዘይነብር ሰብ ዝብል ስለተሰኣነ ጥራሕ እዩ ከምኡ ዝብል ኣቦ ስለተሰኣነ እዩ ኣቦ ከምኡ ዝብሉ ኣቦታት ነሮም ተዝኾኑ ወዲ 19 ዓመት ኣብ ዝነብረሉ ዘለና 21 ክፍለ ዘመን ብውፃኣት ኣይመውትን እዩ ብውፃኣት ደሙን ምጉሉ እንዳተሓለበ ኣብ ዝነብረሉ ዘለና ዓለም ኣይመውትን እዩ